ሰላም ንዓኹም ይኹን ክቡራት ተኸታተልትና ዕለታዊ ዜናታት ውሽጢ ሃገርን ወፃእን ሒዝናልኩም ቀሪብና ኣሎና ክሳብ ፍጻሜ ምሳና ሓቢርኩም ክትጸንሑ ይዕድም ፈለማ ባርስታቱ ክንፈለም ኢና ሰናይ ምክትታል ገማግም ቀይሕ ባሕሪ ኤርትራ ብዓሳ ሃፍታምን ንምፍራይ ንኣሽቱ ዓሳ ምቹእን ዝገብሮ ብሉፅ ተፈጥሮኣዊ ኩነታት ከም ዘለዎ ተገሊጹ ሓድሽ ፕሬዝደንት ቤት ምክሪ ማሕበር ኩዕሶ እግሪ ምብራቕን ማእከላይን ኣፍሪካ ሴካፋ ኮይኑ ዝተመርጸ ፕሬዝደንት ኣቶ ጳውሎስ ወልደ ሃይማኖት ብወግዒ ስርሑ ኣብ ዝጀመረሉ ዕለት ንሴካፋ ዳግማይ ንምሕያል ዘለዎ ተባዕራይ ገሊጹ ቀዳማይ ሚኒስትር ሶማል ንተልእኾ ምጅማር ናይ ቱርኪ መርከብ ምኹዓት ኣብ ዓሚቕ ባሕሪ ኣመልኪቱ ታሪኻዊ ነጥቢ መቐይሮ ክብል ገሊጽዎ ሰራሕተኛታት ዋና ማዕርፎ ነፈርቲ ኬንያ ብዘካይዶ ናይ ስራሕ ኣድማ በረራታት ከም ዘሰናኸለን ተጓዓዝቲ ኣብ ተርሚናላት ምዕጻውን ተገሊጹ ስዑድ ዓረብ ኣብ ዞባ ቀርኒ ኣፍሪካን ቀይሕ ባሕርን ግቡእ ተረኣ ክትጻወት ኣብ ዝኽእል መዳያት ኣብ ዑደት ፕሬዝደንት ኢሳያስ ድሕሪ ምዝታያ ሮይ ጂኦፖለቲካዊ ምንቅስቓሳት ዘካይድ ዘሎ ትንግስነት ኣብ ልዕሊ ቀይሕ ባሕርን ወሽመጥ ፋርስን ምክትታል ንምሕያል 4 C-27 ጄ ማሪታይም ፓትሮል ዝኾነ ነፈርቲ ምእዛዙ ተገሊጹ ትራምፕ ኣብ ጄኔቫ ስዊዘርላንድ ዝጅምር ካልኣይ ዙርያ ኒክለራዊ ዝርርብ ኣሜሪካን ኢራንን ክሳተፍ ምዃኑ ኣብ ዝተንበሃሉ ኢራን ናብ መጻበቦ ሆርሙዝ ሚሳይላት ምትኳሳ ይግለጽ ኣሎ ናብ ዝርዝራቶ ምስ ንሰግር ትራምፕ ኣብ ጄኔቫ ስዊዘርላንድ ዝጅምር ካልኣይ ዙርያ ኒክለራዊ ዝርርብ ኣሜሪካን ኢራንን ክሳተፍ ምዃኑ ኣብ ዝተንበሃሉ ኢራን ናብ መጻበቦ ሆርሙዝ ሚሳይላት ምትኳሳ ይግለጽ ኣሎ ፕሬዝደንት ዶናልድ ትራምፕ ኣብ ሎሚ ሱሉስ 17 ለካቲት ኣብ ጄኔቫ ስዊዘርላንድ ዝጅምር ካልኣይ ዙርያ ኒክለራዊ ዝርርብ ኣሜሪካን ኢራንን በተዘዋወረ መንገዲ ከም ዝሳተፍ ገሊጹ ትራምፕ ኣገዳስነት ናይቲ ዝርርብ ከም ዘስመረሉን እንታይ ከም ዝኸውን ክንርኢና ብምባል ድማ ተማልሶኒ 16 ለካቲት ናብ ዋሽንግተን ኣብ ዝገሸሉ እዋን ንጋዜጠኛታት ኣብ ዝሃቦ መግለጺኡ ተዛሪቡ እቲ ብዖማን ተማኪሉ ዘሎ ዝርርብ ኣብ ጄኔቫ ኣብ ዝርከብ ኤምባሲ ዖማን ዝካየድ ኮይኑ ክልቲአን ሃገራት ብመንገኛ ኣቢለን ሓሳባት ክለዋወጣ ምዃነን እዩ ተገሊጹ ዘሎ እዚ ልዑል ኣቓልቦ ረኺቡ ዘሎ ዝርርብ እዘን ሃገራት ኣብ ዝካየደሉ መዓልቲ ውሑድ ሰዓታት ኣቐዲማ ኢራን ኣብ እዋን ልምምድ ካብ ውሽጢ እታ ሃገርን ገማግም ባሕራን ዝተወንጨፉ ሚሳይላት ኣብ መጻበቦ ሆርሙዝ ንዝነበሩ ዕላማታት ከም ዘጥቅዑ ተገሊጹ ኢራን ናብ መጻበቦ ሆርሙዝ ሚሳይላት ብምትኳስ ሎሚ ሱሉስ 17 ለካቲት ንወተሃደራዊ ልምምድ ዝኸውን ስትራቴጂካዊ መስመር ማይ ብኸፊል ምዕጻዋ ሰምዚ ተሃገር ዝገልጹ ኣብ ሰነ 2025 ኣብ መንጎ እስራኤልን ኢራንን ን12 መዓልታት ኣብ ዝተኸይደ ኹናት እቲ ዝርርብ ድሕሪ ምቁራጽኡ ሕጂ ድሕሪ ናይ 8 ኣዋርሕ ምቁራጽ ኣብ መወዳእታ ወርሒ ጥሪ ኣብ ሙስካት ዑማን ዳግማይ ዝርርብ ኒክሌር ከም ዝጀመሮ ዝግለጽ ኣብዚ ሕጂ ዝካየድ ዘሎ ዝርርብ እቲ ቀንዲ ተጣባቂ ዘሎ ጉዳይ ምምዕባል ዩሬኒየም ኮይኑ ኢራን ቁጠባዊ እገዳ ክለዓል ኣብ እትሓተሉ ዘላ እዋን ኣሜሪካ ብወገና ኢራን ምምዕባል ዩራኒየም ሙሉእ ብምሉእ ደው ኣቢላ ነቲ ዕቑር ሃፍቲ ዩራኒየም ናብ ወፃኢ ሃገራት ከተሰጋግሮ ከም እትደልዩ ዝግለጽ ብተወሳኺ መምሕዳር ዋሽንግተን ነቲ ናይ ዝርርብ ዛዕባ ንመደባት ባሊስቲክ ሚሳይል ኢራን ከጠቓለል ክደፍእ እንከሎ መምሕዳር ቴህራን ግን እቲ ዝርርብ ኣብ ጉዳይ ኒክለር ጥራይ ከተኩር ትጽዕር ምህላዋይ ዝግለጽ እዚ ከምዚ ኢሉ እንከሎ ኣሜሪካ ብወገና ተማልሶኒ 16 ለካቲት ኣብ ጄኔቫ ዝገብርኦ ዝርርብ ሓደ መዓልቲ ቀዲማ ጽቕጥን መፍጣር ክኸውን ከም ዝኽእል ዝንገረሉ ሓይሊ ባሕሪ ኣሜሪካ ካብ ዓርሞሽሽ መርከብ ዩኤስኤስ ኣብርሃም ሊንከልን ኣብ ቀይሕ ባሕሪ ክልተ ዘመናዊ ነፈርቲ ውግእ ኣብ ምድለዋት ከሎ ዘርኢ ምስልታት መዘርግሑ ተገሊጹ ማእከላይ መእዘዚ ሕብራት መንግስታት ኣሜሪካ ዩኤስ ሴንትራል ኮማንድ F-35C ዝዓይነተ ነፈርቲ ውግእን EA-18G ግሮውለር ኤሌክትሮኒካዊ ነፈርቲ ውግእን ካብታ ኣብ ቀይሕ ባሕሪ እትርከብ ዓርሞሽሽ ናይ ነፈርቲ መርከብ ዩኤስኤስ ኣብርሃም ሊንከን ኣብ ምቁጽጻር ከለዉ ዘርኢ ምስልታት ብ16 ለካቲት ኣውፅዩ ዩኤስኤስ ኣብርሃም ሊንከን ብኒክለር ነዳዲ ከይመልአት ኣብ ባሕሪ ንነዊሕ እዋን ክትጸንሕ እትኽእል ዓርሞሽሽ ነፈርቲ እትጽዕን መርከብ ኮይና ከም ተንቀሳቓሲ ማዓስከር ሓይሊ ኣየር ኮይና ብፍላይ ኣብ ከም ቀይሕ ባሕርን ወሽመጥ ዓረብን ዝኣመሰሉ ተኣፈፍቲ ከባቢታት ኣብ ጥቓ መጻበቦ ሆርሙዝን ባብኤል መንደብን ዝኣመሰሉ ወሰንቲ መስመራት ኣገዳሲት መርከብ ኮይና ምህላዋይ ዝግለጽ
ካብዛ ዓርሞሹሽ ናይ ጽዕነት መርከብ ዝተራየት EA-18G ግሮውለር ዝዓይነታ ነፋሪት ንናይ ጸላኢ ራዳርን መራኸቢ ስርዓታትን ጃም ወይ ብምጥላፍ ንናይ ጸላኢ ራዳር ቦታታት ዕላማ ዝገብሩ ሚሳይላት ክትውንጭፍ እትኽእልን ኣብ ናይ ተልእኾ እዋን ድማ ንኻልኦት ነፈርቲ ንምክልኻል እትሕግዝ ኣብ ኤሌክትሮኒካዊ ውግእ እተገልግል ምዕብልቲ ነፋሪት ምዃና ጸብጸባት ይገልጹ። ከምኡውን F-35C ላይትኒንግ II ዘመናዊት ካብ ራዳር እትስወር ናይ ውግእ ነፋሪት ኮይና ካብ መራኸብ ብቐሊሉ ንምቁጽጻርን ካብ ራዳር ክትስወር እትኽእልን ምስ ካልኦት ነፈርትን መራኸብን እውን ሓበሬታ ብምትሕልላፍ መወሃሃድ ስርሒታት ከተካይድ ዝሕግዝ ኣገባብ ዘለዋ ናይ ውግእ ነፋሪት እያ። ሓይሊ ባሕሪ ኣሜሪካ እዚ ምውፋር መስመራት መራኸብ ጸጥታ ንምሕላውን ኣብቲ ዞባ መረጋግእ ንምዕቃብን ዘለዎ ተወፋይነት ዘርእዮ ክብል ይገልጽ። ስዑድ ዓረብ ኣብ ዞባ ቀርኒ ኣፍሪካን ቀይሕ ባሕርን ግቡእ ተረኣ ክትጻወት ኣብ ዝኽእል መዳያት ኣብ ዑደት ፕሬዚደንት ኢሳያስ ድሕሪ ምዝታያ ሮይ ጂኦፖለቲካዊ ምንቅስቓሳት ዘካይድ ዘሎ ትንግስነት ኣብ ልዕሊ ቀይሕ ባሕርን ወሽመጥ ፋርስን ምክትታል ንምሕያል 4 C-27J ማሪታይም ፓትሮል ዝኾና ነፈርቲ ምእዛዙ ተገሊጹ። ስዑድ ዓረብ ኣብ ዞባ ቀይሕ ባሕርን ቀርኒ ኣፍሪካን ዘለዋ ጽልዋ እንዳዓበየ ይመጸሉ ኣብ ዘለወሉ እዋን ኣብ ልዕሊ ቀይሕ ባሕርን ወሽመጥ ፋርስን ምክትታል ንምሕያል 4 C-27J ማሪታይም ፓትሮል ዝኾና ነፈርቲ ካብ ሊኖዋርዶ ኣብ ኣየርን ህዋን ምክልኻልን ጸጥታን ዝነጥፍ ሕቢ ናይ ኢጣልያ ኩባንያ ከም ዝኣዘዘት ተገሊጹ። እዚ ስጉምቲ እዚ እታ ንግስነት ኣብ ወሰንቲ ናይ ነዳድን ንግድን ኣገደስቲ ቦታታት ንዝፍጠር ሓደጋታት ባሕሪ ብኣግኡ ንምክልኻል ዘለዎ ዓቕሚ ዝዕቢ ምዃኑ ዝግለጽ። ከም ዝፍለጥ ፕሬዚደንት ኢሳያስ ኣፈወርቂ ብዕድመ ወራስ ዓራትን ቀዳማይ ሚኒስተር መሐመድ ቢን ሰልማን ቅድሚ 2 ኣዋርሕ ኣብ ሪያድ ጅዳ ዝገበሮ ኣተኩሮ ማዕከናት ዜና ስዒቡ ኣብ ዝነበረ ናይ ስራሕ መብጻሕ ብቐንዱ ሓበራዊ ኣገዳስነት ዘለዎ ጉዳያት ዝሸፈነ ምዉቕ ዝርርብ ታሪኻውን ሕውነታውን ዝምድና ኤርትራን ስዑድያን ብቁጠባዊ ሽርክነት ዝበለጸን መስፍዕን ንምምዕባሉን ድሕሪ ምዝርራቦም ኣብ ዞባዊ ጉዳያት ኣብ ኩነታት ተፋሰስ ኒል ቀርኒ ኣፍሪካ ቀይሕ ባሕርን ወሽመጥ ዓረብን ድሕሪ ዝገበሮ ወዘተ ስዑድያ ግቡእ ተረኣ ክትጻወት ኣብ ዝኽእል መድያት ጉዳይ ብጉዳይ ሓሳብን ሓሳብ ተለዋዊጦም መንባሮም ዝዝከር እዩ። ሰራሕተኛታት ዋና ማዕርፎ ነፈርቲ ኬንያ ብዘካይድዎ ናይ ስራሕ ኣድማ በረራታት ከም ዘሰናኸለን ተጓዓዝቲ ኣብ ተርሚናላት ምዕጻውን ተገሊጹ። ሰራሕተኛታት ማዕርፎ ነፈርቲ ኬንያ ዝሓሸ ደሞዝን ኩነታት ስራሕን ኣብ ዝጠልብሉ ዘለዉ እዋን ትማሊ ሶኒ 16 ለካቲት ኣብ ቀንዲ ማዕርፎ ነፈርቲ ኬንያ ብዝገበሮ ናይ ስራሕ ኣድማ በረራታት ከም እተደናጎዩ ተገሊጹ። ቀንዲ መገዲ ኣየር እታ ምብራቕ ኣፍሪቃዊት ሃገር ዝኾነ መገዲ ኣየር ኬንያ ዓማይሉ ናብቲ ኣብ ናይሮቢ ዝርከብ ሃገራዊ ማዕርፎ ነፈርቲ ጆሞ ኬንያታ ቅድሚ ምኻዶም ኩነታት በረሮኦም ከረጋግጹ ኣብ ናይ ጉዕዞ ሓበሬቱ ዘውፅኦ ምኽርያት ተሓሳሲቡ። መገዲ ኣየር ኬንያ ኣብ መግለጺ ብተወሳኺ መስርሕ ምድንጓይ ንምቁጽጻር ጻዕቂ በረራታት ይጽውሉ ከም ዘሎን ናይ በረራ መደባት ክስተኻኸል ከም ዘለዎም ብምግላጽ ገያሾ ብዘይ ዝተረጋገጸ ኩነታት በረራ ናብቲ ማዕርፎ ነፈርቲ ከይመጹ ንመክር ክብል እቲ መገዲ ኣየር ኣብ መግለጺ ሓቢሩ። ብኣሽሓት ዝቝጸሩ ተዓጽዮም ዝነበሩ ተጓዓዝቲ ካብቲ ማዕርፎ ነፈርቲ ወጻኢ ኮፍ ኢሎም ይረኣዩ ብምንባሮም ገለ ስድራ ቤታት ንዚ ኣሶሼትድ ፕሬስ ኣብ ዝሃቦ ሓበሬታ ድማ ስድራ ቤታቶም ኣብ ውሽጢ ተርሚናላት ተዓጽዮም ከም ዝነበረ ሓቢሮም። ሓደ ስሙ ዘይተቐሰ ገያሽት መገዲ ኣየር ኣብ መወዳእታ ኣብ ነፋሪት ክድይብ ተስፋ ብምግባር ን6 ሰዓታት ኣብ ማዕርፎ ነፈርቲ ክጽበዩ ከም ዝተገደዱ ገሊጹ። በዓል መዚ ማዕርፎ ነፈርቲ ኬንያ ነቲ ዝካየድ ዘሎ ናይ ሰራሕተኛታት ኣድማን መፍታሕ ኣብ ዝፈተነሉ እዋን ምድንጓያት ንምጉዳል ህፁፅ ስጉምትታት ከም ዝወሰደ ብምግላጽ ንሃናፂ ዘተ ክፉት ምዃኑ ገሊጹ። ሰራሕተኛታት ማዕርፎ ነፈርቲ ሰበስልጣን እቲ ማዕርፎ ነፈርቲ ምስቲ ማሕበር ዝተገብረ ስምምዕ ንገለ ክፋል ከተግብሮ ድሕሪ ዘይምኽኣሎም እዩ ዝሓለፈ ሰሙን ናይ ሰራሕተኛታት ኣድማ ምልክታ ከም ዘውፅኡ ዝግለጽ። ቀዳማይ ሚኒስትር ሶማል ንተልእኾ ምጅማር ናይ ቱርኪ መርከብ ምኹዓት ኣብ ዓሚቕ ባሕሪ ኣመልኪቱ ታሪኻዊ ነጥቢ መቐይሮ ክብል ገሊጽዎ። ቀዳማይ ሚኒስትር ሶማል ሓምዛ ዓብዲ ባረ ትማሊ ሶኒ 16 ለካቲት ንቱርኪ ኣብ ገማግም ባሕሪ ሶማል ንዝካየድ ተልእኾ ምኹዓት ኣብ ዓሚቕ ባሕሪ ስምዒት ዝተሓወሶ ልዑል ክብሪ ብምሃብ ምውፋር ኣብ ምኹዓት ትሕተ ማያት እትነጥፍ መርከብ ካግሪበይ ኣብ ልምዓታዊ መስመራት እታ ሃገር ከም ወሳኒ ነጥቢ መቐይሮ ምዃኑ ገሊጹ። እቲ ቀዳማይ ሚኒስትር ሶማል እዚ ናይ ሕጂ ስጉምቲ በቶም ንነዊሕ እዋን ብዛዕባ ሃብቲ ሃገሮም ረብሕኡ ከይተጠቀሙ ዝሰምዕዎ ጥራይ ዝነበሩ ሶማላውያን ዘለዎ ዓሚቕ ትርጉም ኣስፊሩ። ንሱ ወለዶታት ህዝብና
ሶማል ብጸጋታት ሃብታም ምዃኑ እናሰምዑ ዓብዮም እዮም ገና ግን ንዓሰርተታት ዓመታት እቲ መብጽዓ ክፍጸም ክጽበዩ ጸኒሖም እዮም እቲ ምጽባይ ተዛዚምሎ ዝሓሸ መዓልታት ኣብ ጫፍ እዩ ዘሎ በመባል ክእውሽ ተሰሚዑ ኣስዒቡ እውን ነቲ ተልእኾ ምኹዓት ኣብ ትሕቲ ባሕሪ ተፈጥራዊ ሃብቲ ናብ ሃገራዊ ሓይሊ ክትርጎም ዝጅመረሉ ህሞት እዩ ክብል ገሊጽዎ ኣሎ እቲ መራሒ ሶማል ብፍሉይ ንፕሬዚደንት ረሲብ ጠይብ ኤርዶጋንን ህዝቢ ቱርክን ንሶማል ንመጀመርታ መሻርክቲ ተበግሶ ኩዕቶ አንካራ ኣብ ወፃኢ ሃገራት ገይሮም በመምራጾም ንኢዱ ብሰንበት 15 ለካቲት ካብቲ ወደብ ታሽኩ መርሲን ተበጊሳ ድሕሪ ኣስታት 45 መዓልታት ናብ መቓዲሾ ክትበጽሕ ትጽቢት ዝግበረላ ናይ ኩዕታ መርከብ ካግሪበይ ኣብ ወርሒ ሚያዝያ ኣብ ኩራድ ሓደ ዝተሰመየ ቦታ ናይ ምኹዓት መደብ ተታሒዙላ መላዊ ዝግለጽ ሓድሽ ፕሬዚደንት ቤት ምክሪ ማሕበር ኩዕሶ እግሪ ምብራቕን ማእከላይን ኣፍሪካ ሴካፋ ኮይኑ ዝተመርጸ ፕሬዚደንት አቶ ጳውሎስ ወልደ ሃይማኖት ብወግዒ ስርሑ ኣብ ዝጀመረሉ ዕለት ንሴካፋ ዳግማይ ንምሕያል ዘለዎ ተባዕራይ ገሊጹ ፕሬዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ አቶ ጳውሎስ ወልደ ሃይማኖት ሓድሽ ፕሬዚደንት ቤት ምክሪ ማሕበር ኩዕሶ እግሪ ምብራቕን ማእከላይ ኣፍሪካን ወይ ሴካፋ ኮይኑ ድሕሪ መምራጹ 17 ለካቲት ሓድሽ ፕሬዚደንት ሴካፋ ኣብ ዋና ቤት ጽሕፈት ሰክረታርያት ሴካፋ ናይሮቢ ኬንያ ብወግዒ ስልጣን ከም ዝተረከበ ተገሊጹ ኣብቲ ግዜያዊ ፈጻሚ ዳይሬክተር ሴካፋ ጂን ሲኒንደን ካልኦት ሰራሕተኛታት ሰክረታርያን ዝተረኽቡሉ ኣጋጣሚ ሓድሽ ፕሬዚደንት ሴካፋ አቶ ጳውሎስ ወልደ ሃይማኖት ብፕሬዚደንት ፌደሬሽን ኩዕሶ እግሪ ኬንያ ሁሴን መሐመድ ምዉቕ ኣቀባብላ ከም ዝተገብረሉ ተሓቢሩ ፕሬዚደንት አቶ ጳውሎስ ወልደ ሃይማኖት ብወገኑ ኣብ ዘስምዖ መደረ ንሴካፋ ዳግማይ ንምሕያል ዘለዎ ተባዕራይ ከም ዘካፈለ ተገሊጹ ገማግም ቀይሕ ባሕሪ ኤርትራ ብዓሳ ሃፍታምን ንምፍራይ ንኣሽቱ ዓሳ ምቹእን ዝገብሮ ብሉጽ ተፈጥራዊ ኩነታት ከም ዘለዎ ተገሊጹ ኣብ ገማግም ባሕሪ ሃገርና ዝርከብ ማንግሮቭን ሳዕሪ ባሕርን ንኣሽቱ ዓሳን ንኻልኦት እንስሳታት ባሕርን ከም ዝከላኸሉን ብዘይ ስጋት ከዓብዩ ከም ዝሕግዞምን ከምኡውን እዚ ተፈጥራዊ ቦታታት እዚ ንጀላቡ ካብ ብርቱዕ ንፋስን ማዕበልን በመክልኻል ንኣሽቱ ገፈፍቲ ዓሳ ስሩሕን በቐሊሉ ንኸሰላስሉ ከም ዝሕግዞም ይግለጽ ብሃብታም ህይወታውያን ባሕርን ብተፈጥሮ ዝሕሎ ገማግም ቀይሕ ባሕሪ ኤርትራ ንዘላቒ ንኣሽቱ ምግፋፍ ዓሳ ኣዝዩ ጽቡቕ ከም ዝኾነን እዞም ጸጋታት እዚኣቶም መግቢ ንምቕራብ ስራሕ ንምፍጣርን ንቁጠባ ሃገር ዝድግፉ ምዃኖም እዩ ዝግለጽ ኣብ 1993 ዝጀመረ ኣብ ባጽዕ ዝርከብ ትካል መመስርሒ ዓሳ ኤሪፊሽ ካብ ንኣሽቱ ናይቲ ከባቢ ገፈፍቲ ዓሳ ከምኡውን ካብ ዓበይቲ ትካላት ምግፋፍ ዓሳ ዓሳ ብምዕዳግ ፍርያቱ ከም ዘዳሉ እቲ ትካል ይገልጽ ትካል ኤሪፊሽ ንብዙሓት ስድራ ቤታት እቲ ገማግም ባሕሪ ናይ ስራሕ ዕድል ከም ዝፈጥር እውን ብተወሳኺ ይግለጽ ኣብ ዝሓለፈ ዓመት ኤርትራ ኣስታት 400,000 ቶን ብቑዕ ፍርያት ዓሳ ብምእካብ ሓድሽ ክብረ ወሰን ከም ዘመዝገበት ኣብ ቀረባ እዋን ዝተገብረ ስታስቲክስ ኣብ ፍርያት ዓሳ ታሪኻዊ ዕቤት ከም ዘነጽር እዩ ዝግለጽ በዚ ኸኣ ምስቲ ኣብ 2024 ዝነበረ ኣሃዛት ምህርቲ ክነጻጸር እንከሎ እዚ ብ73 ሚእታዊ ተወሳኺ ዝውክል ኮይኑ ኣብ ምግፋፍ ዓሳ ሃገርና ዝለዓለ ምህርቲ ምዃኑ እዩ ዝግለጽ ዳይሬክተር ክፍሊ ፍርያት ዓሳ ኤሪፊሽ ኣቶ ኣስመሮም ጳውሎስ ኣብ ፍርያት ዓሳ ዝርአ ዘሎ ቁልጡፍ ምዕባለ ኣብ ቀረባት በረድ ብፍላይ ድማ ምስ ፍሕፋሕ ዘተኣማምን ኣገልግሎት ምክፍፋል በረድ ንገፈፍቲ ዓሳ ዘንጸባርቕ ምዃኑ ገሊጹ ኣብዚ ሕጂ እዋን ትካል ኤሪፊሽ ምስቲ ኣብ ቀረባ እዋን ኣብ መላእ ገማግም ባሕሪ ሃገርና ዝርአ ዘሎ ወሳኺ ምህርቲ ባሕሪ ብምስጓም ኣብ መዓልቲ ልዕሊ 7 ቶን ዓሳ ናይ መሓዝ ዓቕሚ ዘለዎ መመስርሒ ማእከል ከም ዘለዎ እዩ ዝግለጽ ብሓፈሻ እቲ ዕብየት እዚ ትካል ምስ ፍሕፋሕ ኢንዱስትሪ ምግፋፍ ዓሳ ኤርትራ ዘንጸባርቕ ምዃኑ እዩ ዝግለጽ ዝኸበርኩም ተኸታተልቲ ናትና ቲቪ ክሳብ ፍጻሜ መደብና ምሳና ብጽሞና ክትከታተሉና ብምጽናሕኩም እንዳመስገንና ኣብ ዘለኹምዎ ሰላም ወሰናይ ይገበረልኩም